مو اخبروتاو سلامتنا كاب ماكل كتما نورنبرغ جرمن يبصحكم اب وشت ايرتران اب دغن زلخوم كبرات تخاتلتنا نايلوم مشات مدبنا حجي يجمرالو مساي صنحو لومي دحرقتري بيت صحفات قدامي منستر ايتوبيا اب زوصو مغلصي حجون ناب حدش دماوي كينات نايمتاو مدب كمزلو وز انفت تحستو زلو ومن اختي ام حلالي فلو ኣርእስቲ ናይቲ መግለጺ ምስ ዘይሕጋዊ ናይ ሕወሓት ጉጅለ ንዝተሓባበሩ ኣካላት ዝተዋህበ ናይ መወዳእታ መተሓሳሰቢ እዩ ዝብል መንግስቲ ኢትዮጵያ ኣብቲ ሎሚ ድሕሪ ቀትሪ ዘውፅኦ ሓድሽ መግለጺ ነቶም ብናይ ሕወሓት ጎስጓስን ፕሮፓጋንዳን ተደሪኾም ብረት ኣልዒሎም ኣንጻር ማእከላይ መንግስቲ ይቃለሱ ኣለዉ ዝበሎም ተጋሩ ብረቶም ኣውሪዶም ኣብ ውሽጢ ሓደ ሰሙን ካብ ሕወሓት ተፈልዮም ናብ ዓድታቶም ተመሊሶም ሰላማዊ ናብሮኦም ክመርሑ ፃውዒት ገይሩሎም ኣሎ ከምቲ ዝተባህሎም እንተገይሮም ከዓ መንግስቲ ልቢ ብምዕባይ ኣብ ልዕሊኦም ዝኾነ ይኹን ስጉምቲ ክወስድ ከም ዘይኮነ እውን ሓቢሩ ኣሎ ቀዳማይ ሚኒስተር ኢትዮጵያ ኣብ መወዳእታ ወርሒ ሕዳር ናይ 2020 ዓ.ም ጁንታ ሙሉእ ብምሉእ ተደምሲሳ እያ ሕጂ ተሪፎም ዘለዉ ውሑዳት ኣባላት ኣመራርሓ እዮም ንሳቶም ከዓ ካብቲ ተሓቢኦምሉ ዘለዉ ጎዳጉዲ ከነውፆም ኢና ኩሉ ምንቅስቓሳቶም ኣብ ቤት ፅሕፈትና ኮይንና ብድሮን ንዕዘቦም ስለ ዘለና ናብ ዝኸድዎ የብሎምን ሕጂ ትግራይ ዳግም ንምህናፅን ሓድሽ ግዜያዊ ክልላዊ መንግስቲ ንምትካልን ኢና ንሰርሕ ዘለና ኢሉ እኳ እንተነበረ ኣብዚ ናይ ሎሚ መግለፂ ግን እታ ተደምሲሳ ዝተባህለት ጁንታ ተጋደልቲ ከም ዘለውዋ ባዕሉ መንግስቲ ኣሚኑ ኣሎ መንግስቲ ኢትዮጵያ ኣብ ፈለማ ናይ 72 ሰዓታት ገደብ እናሃበ ኩናት ይቕፅል እኳ እንተነበረ ሎሚ ግን ናይ ግዜ ገደብ ከይሃበ ላዕለዎት ናይ ወተሃደራውን ፖለቲካውን ኣመራርሓ ሕወሓት ኢዶም ክህቡ ሓቲትዎም ኣሎ ቤት ፅሕፈት ቀዳማይ ሚኒስትር ኣብ መግለፂኡ እቶም ላዕለዎት ኣመራርሓ ሕወሓት በቲ ክሳብ ሕጂ ክወርድ ፀንሐ ሃገራዊ ክሳራን ኣብ ልዕሊ ሰላማዊ ህዝቢ ዝፈሰሰ ደምን ተማሂሮም ባዕሎም ናብ ሕጊ ክቐርቡ እንተዘየለ ግን ናይ ህዝብኹም ስቓይ ክቕፅል እዩ ክብል ኣፈራሪሑ እቲ ዝገርም እቲ ኩናት ብወግዒ ተዛዚሙ ኣብ ዝተባህለሉ መዓልቲ ቀዳማይ ሚኒስትር ኣብይ ባዕሉ ንቤት ምክሪ ተወከልቲ ህዝቢ ኢትዮጵያ ኣኪቡ እቲ ኩናት ናይ ዝኾነ ሰላማዊ ሰብ ህይወት ከይቀዘፈ ኣብ ዓለም ካብ ዘደነቑ ውሕሉላት ወተሃደራዊ ስርሒታት ሓደ ኮይኑ ተፈፂሙሎ ኢሉ ነይሩ ኣብዚ ሕጂ ዘውፅኦ መግለፂ ከዓ ክሳብ ሕጂ ደም ንጹሃን ክፈስስ ከም ዝፀንሐን ሕጂ እውን መራሕቲ ሕወሓት ብሰላም ኢዶም እንተዘሂቦም ደም ንጹሃን ምፍሳስ ክቕፅል ምዃኑ ገሊጹ ቤት ፅሕፈት ቀዳማይ ሚኒስትር ኢትዮጵያ ኣብ መወዳእታ መግለፂኡ ሓለፍቲ ሕወሓት ባዕሎም ኢዶም እንተደኣ ዘሂቦም ኣብ ቀረባ ሕጊ ንምኽባር ኩሉ ዓይነት ኣድላይ ዝተባህለ ስጉምቲ ክወስድ ምዃኑ ኣጠንቂቑ ኣሎ እዚ መግለፂ ከም ዘመላኽቶ እንተደኣ ኮይኑ መንግስቲ ኢትዮጵያ ሕጂ እውን ናይ መወዳእታ ዓድሎ ንምፍታን ገጅፍ ወተሃደራዊ ወፍርን መጥቃዕትን ክገብር ኣብ ስራሕ ከም ዘሎ እዩ ሎሚ ዓለም ብምልእታ በቲ ክሳብ ሕጂ ዝተፈፀመ ግህሰት ሰብኣዊ መሰላት ሰላማውያን ሰባት ኣስካሕኪሓ ናይ ኣምሓራ ምልሻን ናይ ኤርትራ ሰራዊትን ካብቲ ክልል ብህፁፅ ክወፁ ኣለዎም ኢላ ኣብ ትፅዋዓሉ ዘላ እዋን ማእከላይ መንግስቲ ኢትዮጵያ ካልእ ሓድሽ ወተሃደራዊ ዘመተ ንምክያድ ኣብ ስራሕ ምህላው ክሳብ ክንደይ ኣብ ልዕሊ ማሕበረሰብ ዓለም ንዕቀት ከም ዘለዎ ዘርኢ እዩ እቲ መግለፂ ብቋንቋ እንግሊዝ ክንበብ እንከሎ ንመራሕቲ ሕወሓት ቃል ብቓሉ ኢድኩም ምስ ዘይትህቡ ህዝብኹም ክደሚ እዩ ዝብል እዩ እቲ ፅሑፍ ህዝቢ ትግራይ ኣካል ህዝቢ ኢትዮጵያ ከም ዘይኮነ ብዘስምዕ ቃና እዩ ቀሪቡ ዘሎ ድሕሪ ዚ ናይ መወዳእታ መጠንቀቕታት ተባሂሉ ወፂኡ ዘሎ ሓድሽ መግለፂ ናይ ክንደይ ንጹህ ደም ክወስድ ከም ዝኾነ ንምግማቱ ኣፀጋም እኳ እንተዘይኮነ መንግስቲ ኢትዮጵያ ሎሚ ከምዚ ዓይነት ፅሑፍ ዝፈነወ ሎሚ ቕነ ሰራዊት ትግራይ ሰፊሕ መጥቃዕቲ ብምፍናው ወተሃደራዊ ዓቕሚ ኣጥሪኾም ዘሎ ስለ ዘመስከረ እዩ ክብሉ ገለ ተንተንቲ ፖለቲካ ይገልፁ ኣብ ቀረባ ሓድሽ ምዕባለታት ክህሉ ከም ዝኽእል ግን ዝተረጋገፀ ይመስል ኣሎ ።
ርክብደይ ሰፊሕዩ ንኩሉ ዝፀው ሳነይ ግን ዘይዛረብ ብክፉ ዘይማርር ብፃየይ ዝበልክዎ ክኽሕደኒ ይጅምር ሸውሃተይ ሰፊሑ ንኩሉ ዝፀውር ጽቡቕ ድገብር ጽቡቕ ናይ ፍደ ሕልፈለኹ ተሰዲደ ጽቡቕ ድገብር ጽቡቕ ናይ ፍደ ሕልፈለኹ ተሰዲደ ኣለዉ ብዙሓት ካብኡ ዝትፅቢቶም ንሓሶት ጠቢሖም ዝበልዑ ፈትፊቶም ደቂሶም ዘይሓድሩ እንተ ዘይ ማጉቶም ሃገራ ፊቖማ እንታየ መኾነብሎም ጽቡቕ ድገብር ጽቡቕ ናይ ፍደ ሕልፈለኹ ተሰዲደ ጽቡቕ ድገብር ጽቡቕ ናይ ፍደ ሕልፈለኹ ተሰዲደ መስቲያት ቤትና መስቲያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን ዝኣፅወኒ ኣይሰገድን ኣነ ኣብ ጣዖት ምላኺ ክጣወኽ ግና መሰለይ ፍትሒ